እሺ፣ እግዚኣብሔር ይመስገን። ዝሓለፈ ብዛዕባ እታ ማሕበር ኢና ስቲል ንቕጽል ዘለና። እግዚኣብሔር ይመስገን። ምናልባት መጀመርያ ግዜ መንጎና ዝተረኸብኩም ተለኹም፣ እታ ማሕበር ትርጉሙ ክርእ ከለና እግዚኣብሔር ይመስገን ተጸዊዖም ዝወጹ ዝብል ትርጉም ርኢና ነርና። እግዚኣብሔር ይመስገን ብናይ እግዚኣብሔር ሓሳብ፣ ብናይ እግዚኣብሔር ጻውዒት፣ ብናይ እግዚኣብሔር ኣጀንዳ ነቲ እግዚኣብሔር ኣባና ዝኣመሞ ዝመደቦ ፕላን ዝገበሮ ነገር ንምርካብ ተጸዊዕና ዝወጻና ምዃንና ርኢና ነርና። እግዚኣብሔር ይመስገን። ተጸዊዖም ዝወጹ ዝብል፣ እቲ ምውጻእ ዝብል ካብቲ ናይ ጸልማት ግዝኣት፣ ካብ ጸልማት መንግስቲ ናብ መንግስቲ ፍቁር ወዱ ከም ዝተሳገርና ርኢና ነርና። እግዚኣብሔር ይመስገን። ኣሜን። ሃሌሉያ። የሱስ ወዲ ኣምላኽ እዩ። ኣሜን። ስለዚ ካብቲ ብኣዳም ዝመጸና ኩሉ ሞት ወጺና፣ እግዚኣብሔር ይመስገን፣ ናብቲ ብክርስቶስ የሱስ ዝረኸብናዮ፣ በቲ ብምግላጽ ጎይታና የሱስ ክርስቶስ፣ በቲ ክርስቶስ የሱስ ዝገበሮ ግብሪ ምድሓን ዝረኸብናዮ ሓድሽ ህይወት ከም ዝኣተና ርኢና ነርና። እግዚኣብሔር ይመስገን። ስለዚ ኣምላኽ ይመስገን። ስለዚ እታ ማሕበር ትበሃል ኣየነይቲ እያ? እታ ኣብ ብዘላ ዓለም ማለት እዩ። ንክርስቶስ የሱስ ብምእማን፣ ድምፂ ወዲ ኣምላኽ ብምስማዕ፣ ካብ ምዉታት ተበራቢሮም፣ እግዚኣብሔር ይመስገን፣ ምስ ኣምላኽ ሕብረት መታን ክህልዎም፣ ምስ ኣምላኽ መታን ክጓዓዙ፣ ነቲ እግዚኣብሔር ዝመደበሎም ኣብ ቅድሚኦም ዘሎ ነገር ንምውራስ ንቕድሚት እትግስግሱ ናይዚኦም ሕብረት ማሕበር ትበሃል ኢልና ርኢና ነርና። እግዚኣብሔር ይመስገን። ገለ መመሰልታታት ክንርኢ ጀሚርና ነርና። መመሰልታታት ናይ ማሕበር ኢልና ክንርኢ ጀሚርና ነርና። እግዚኣብሔር ይመስገን። ማሕበር ከም ህዝቢ ኣምላኽ ኢልና ነርና። ስለዚ ማሕበር ከም ህዝቢ ኣምላኽ ክንብል ከለና ቅድም ንኣምላኽ ዘይንፈልጥ ህዝቢ ከም ዝነበርና፣ ክርስቶስ ግን ንዕኡ ዝኸውን ሓድሽ ህዝቢ ምእንቲ ከጥሪ ኢሉ ብደሙ፣ ብደም ወዱ ወይ ብደም ወዱ ጎይታና የሱስ ክርስቶስ ሓጺቡ እግዚኣብሔር ኣቦ ከም ዝጸውዓና፣ እግዚኣብሔር ከኣ ህዝበይ ከም ዝበለና፣ ኣብ መንጎ ህዝቡ ከኣ ክመላለስ ከም ዝጀመረ፣ እንደገና ከኣ ኣብ መንጎና ከኣ ማሕደር ከም ዝገበረ ርኢና ነርና። እግዚኣብሔር ይመስገን። ስጋ ክርስቶስ ዝብል ከኣ ቁሩብ ዕሙቕ ኢልና ርኢና ነርና። እግዚኣብሔር ይመስገን። ንሱ ከኣ ክርስቶስ ምስ ማሕበሩ ዘለዎ ርክብ የርእየና። እንደገና ማሕበር ከኣ ኣብ ንሓድሕድና ዘለና እቲ ምትእስሳር ወይ ከላይ እቲ ዘለና ሪሌሽንስ እንታይ ከም ዝመስል ርኢና ነርና። እግዚኣብሔር ይመስገን። ስለዚ ሎማዓንቲ ማሕበር ከም ማሕደር መንፈስ ቅዱስ፣ ከም ሕጂ እተን ሜታፎርስ፣ እተን መግለጽታት ብዙሓት እየን። ኣቐዲምና ብሪፍሊ ርኢናየን ነርና ኢና። ዝተፈላለየ መግለጽታት ኣሎ ማለት እዩ። ካብተን መግለጽታት ግን ኣፕሊኬሽን ዘለወን፣ ማለት ኣብ ህይወትና ወይ ከላይ ኣብዛ ማሕበር ጽቡቕ ዝኾነ ኣፕሊኬሽን ስለ ዘለወን፣ ነዘን ሰለስተ ወሲድና፣ ቁሩብ ዕሙቕ ኢልና ክንርእየን ስለ ዝደለና ኢና እዘን ሰለስተ ወሲድና እምበር፣ ብዝተፈላለየ መግለጽታት እታ ማሕበር ተገሊጻ ከም ዘላ ርኢና ነርና። እግዚኣብሔር ይመስገን። ስለዚ ኣብ ዝሓለፈ ግዜ እንድሕር ብጽቡቕ ጌርና ንዝክር ኮይና፣ ካብ ማእከል ኣህዛብ ፈልዩ ከም ዝጸውዓና እግዚኣብሔር ይመስገን። ቅድም ህዝቡ ዘይነበርና፣ ሕጂ ግና እግዚኣብሔር ህዝቡ መታን ክንከውን ከም ዝጸውዓና፣ እግዚኣብሔር ከኣ ናተይ ከም ዝበለና ማለት እዩ። ንዕኡ ዝተፈለና፣ ንዕኡ ዲስቲንክት ዝኾንና፣ እግዚኣብሔር ከኣ ኣብ ማእከልና ከም ዝመላለስን ኣብ ማእከልና ማሕደር ከም ዝገብርን ነጊርና ነይሩ። እግዚኣብሔር ይመስገን። እንደገና ከኣ ስጋ ክርስቶስ ክንከውን ከለና መንፈስ ቅዱስ ወሲዱ በታ ንክርስቶስ የሱስ ዝኣመንናላ መዓልቲ፣ ነታ የዒንትና ዝተኸፍታላ፣ ብርሃን ኣምላኽ ዝረኸብናላ መዓልቲ፣ መንፈስ ቅዱስ ወሲዱ ኣካል እቲ ስጋ ክርስቶስ ክንከውን መታን ኣብቲ ስጋ ከም ዝሰኹዓና፣ ክርስቶስ ርእሲ ከም ዝኾነ፣ ነቲ ስጋ ዝሰርዖ ወይ ከላይ ኣብቲ ስጋ ኣጥማቒ ግና መንፈስ ቅዱስ ከም ዝኾነ ርኢና ነርና። እግዚኣብሔር ይመስገን። ብዛዕባ ማይ ጥምቀት ኩሉ ግዜ ኣብ ቃል ኣምላኽ ክንሪኦ ከለና መታን ክፈላለየና፣ እቲ ጥምቀት፣ ጥምቀት ዝብል ብዙሕ ዓይነት ጥምቀት ስለ ዘሎ፣ ብዛዕባ ጥምቀት ማይ ክንዛረብ እንድሕር ደኣ ኮይንና፣ እቲ ኣጥማቒ ኩሉ ግዜ ኣገልጋሊ፣ ናይ እግዚኣብሔር ኣገልጋሊ እዩ። እቲ ንጥመቐሉ ሜድያም ከኣ ንኣትወሉ ወይ ከላይ ንጥሕለሉ ቦታ ከኣ እንታይ እዩ? ኣብ ማይ ኢና ንጥሕል ማለት እዩ። ብዛዕባ ጥምቀት ናብ ስጋ ክርስቶስ ክዛረብ ከሎ፣ እቲ ሓደ መንፈስ እዩ ዘጥምቐና። እግዚኣብሔር ይመስገን። ኣሜን። መን እዩ ዘጥምቐና? መንፈስ ቅዱስ እዩ ዘጥምቐና። እግዚኣብሔር ይመስገን። ሕጂ ብሓደ መንፈስ ተጠመቕኩም፣ ብሓደ መንፈስ ሰተኹም ገለ ክብል ከሎ ኮንፊዝ ኣይንግበሮ ምስቲ ናይ ጥምቀት መንፈስ ቅዱስ ማለት እዩ። ስለዚ ጥምቀት ናብ ስጋ ክርስቶስ መንፈስ ህያዋን ምስ ኮንና፣ ኩሉ ግዜ ጎይታና የሱስ ክርስቶስ ናይ ምድሓንና ዋጋ ኣብ መስቀል ከፊልዎ ኣይኮነን ድዩ? እግዚኣብሔር ኣቦ እንታይ ገይሩ? እማመ ኣሚሙ ማለት እግዚኣብሔር ይመስገን። ሕርየት ገይሩ ወይ ከላይ ጻውዒት ገይሩ ሓደ እኳ ብክርስቶስ የሱስ ተልዩ ንሱ ሓድሽ ፍጥረት መታን ክኸውን ንወዱ ንየሱስ ክርስቶስ ብምልኣኽ ብኡ ጻውዒት ጸዊዑ ማለት እዩ። ሕጂ ብዙሕ ግዜ እቲ ሕርየት ዝብል ወይ ከላይ እቲ ፕሪደስቲኔሽን ዝብል ርኢና ነርና። ዝሓለፈ ግዜ ፈቲና ተንኪፍና ነርና። ብመን እዩ ፕሪደስቲን ገይሩ? እግዚኣብሔር ክምድብ ከሎ ቅድመ ምደባሲ ንክርስቶስን ብክርስቶስ ንዘሎ ኩሉ እንታይ ገይርዎ እዩ? ተቐቢልዎ እዩ ማለት እዩ። ኣምላኽ ይመስገን። ስለዚ ፕሪደስቲን ገይሩ ክንብል ከለና ንገብረ ጸዊዑ ንኣከለ ገዲፉ ማለት ኣይኮነን። እንታይ ይብለና? ብክርስቶስ የሱስ እንድሕር ኣሎ ኮይኑ ኣብቲ ናይ እግዚኣብሔር ጻውዒት እንታይ እዩ? ንሱ ክቱት እዩ ማለት እዩ። ኣምላኽ ይመስገን። ስለዚ ናይ እግዚኣብሔር ጻውዒት ኣብ መን እዩ ዘሎ? ኣብ ክርስቶስ እዩ ዘሎ ማለት እግዚኣብሔር ይመስገን። ክርስቶስ የሱስ ከዓ መጺኡ ነቲ ግብሪ ምድሓን እንታይ ገይርዎ? ፈጺምዎ ማለት እዩ። ኣምላኽ ይመስገን። ስለዚ ነቲ ዝተፈጸመ ነገር ብክርስቶስ የሱስ ዝተዓየ ዝተሰርሐ ዘበለ ኩሉ ኣብ ህይወትና ህያው ዝገብሮ ከዓ ናይ እግዚኣብሔር መንፈስ እዩ። ክብሪ ንስሙ ይኹን። ኣሜን። ስለዚ እግዚኣብሔር ይመስገን ንሕና ነቲ ኣብ መስቀል ብክርስቶስ የሱስ ዝተገበረልና ውዕለት ምስ ኣመንና ነቲ ናይ እግዚኣብሔር ጻውዒት ሕራይ ምስ በልና መንፈስ ቅዱስ ወሲዱ ኣካል እታ ህያው ዝኾነት ማሕበሩ መታን ክንከውን ወሲዱ ኣብ ስጋ ክርስቶስ የጥምቐና ማለት እዩ። ኣብ ውሽጢ እቲ ስጋ እንታይ ንኸውን? ንኣቱ ማለት እግዚኣብሔር ይመስገን። ኣሜን። ኣብ ውሽጢ እቲ ስጋ ኢና ንኣቱ። ክርስቶስ፣ ሶሪ፣ ናብዚ ክምለስ ኢና። እታ ጥቕሲ ስለ ዘለኹ እየ ትዛና ጥቕሲ። ኣብዚ ኣይሁድ ወይ እስራኤላውያን፣ ባሮት ወይ ጭዋታት እንተኾንና፣ ንሕና ኩላትና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ እንታይ ኮንና? ሰተና ኢሉ እግዚኣብሔር ይመስገን። ስለዚ at this moment ኣብዛ ህሞት እዚኣ ዝነበረና ኣይደንቲቲ ሙሉእ ብሙሉእ ኣጥፊእና ማለት እግዚኣብሔር ይመስገን። ናብ መን ንኣቱ? ኣብ ስጋ ክርስቶስ ንኣቱ። ኣሜን። That's why እዩ ሓደ እኳ ብክርስቶስ የሱስ እንድሕር ኣሎ ኮይኑ ንሱ ሓድሽ ፍጥረት እዩ። እቲ ብሉይ ኩሉ ሓሊፉ፣ እነሆ ኩሉ ሓድሽ ኮይኑ። ኣምላኽ ክርእየና ከሎ ብወዱ ብየሱስ ክርስቶስ እዩ ዝርእየና። ኣምላኽ ይመስገን። ኣሜን። ኣምላኽ ክርእየና ከሎ ጸሊም ጻዕዳ ኣይኮነን ዝርኢ፣ ባርያ ጭዋ ኣይኮነን ዝርኢ፣ ኣይሁዳዊ ጽርኣዊ ኣይኮነን ዝርኢ። ብወዱ ብየሱስ ክርስቶስ ክርእየና ከሎ ሓደ ስጋ ይርእየና። እግዚኣብሔር ይመስገን። ንሱ ኸኣ መን እዩ? እቲ ጽድቅና ዘበለ ኩሉ ዝፈጸመ ክርስቶስ የሱስ ንዕኡ ይርኢ ማለት እግዚኣብሔር ይመስገን። ስለዚ ኣብ ኣምላኽ እንታይ ንኸውን? ቅቡላት ንኸውን ማለት እግዚኣብሔር ይመስገን። ብዘየገድስ ናትና ባክግራውንድ፣ ሕሉፍ ታሪኽና ብዘየገድስ ማለት እዩ። ከም ሓደሽቲ ፍጥረት እንታይ ይገብረና? ይፈልጠና እግዚኣብሔር ይመስገን። ስለዚ እንታይ ኢና ንብል ዘለና? እቲ ናይ ምድሓን ዕዮ ወይ ከላ እቲ ናይ ምድሓን ስራሕ መን እዩ ሰሪሕዎ? ክርስቶስ ኢየሱስ እዩ ሰሪሕዎ። That's why እዩ ማሕበረይ እንታይ ክገብራ እየ ዝበለ? ኣብዚ ከውሒ እዚ ክሃንጻ እየ ዝበለ። ባዕለይ እዩ ዝብል ዘሎ። ናይ ካልእ፣ ናይ ሳልሳይ ኣካል፣ ናይ ካልእ ደገፍ ኣይደለየን ማለት እዩ። ኣምላኽ ይመስገን። ክርስቶስ የሱስ ንማሕበሩ እንታይ ገይርዋ? ሃኒጽዋ ማለት እግዚኣብሔር ይመስገን። ድሕሪኡ መንፈስ ቅዱስ እንታይ ገይርና ኢና ድለና? ናብቲ ኣካል፣ ናብቲ ስጋ ክርስቶስ ኣጥሚቕና። ስለዚ ብዛዕባ እታ ጥምቀት ናብ ስጋ ክርስቶስ ክንሓስብ ከለና ኩሉ ግዜ ኣጥማቓይ መን እዩ? መን እዩ ኣጥማቓይ? ናብ ስጋ ክርስቶስ ክንጥመቕ ከለና መን እዩ ዘጥምቐና? መንፈስ ቅዱስ። እግዚኣብሔር ይመስገን። እቲ ሜድያም ወይ ከላይ እቲ ንኣትወሉ ንጥመቐሉ ኸዓ መን እዩ? ኣብ ክርስቶስ ኢየሱስ ኢና ንጥመቕ። ኣብቲ ስጋ ክርስቶስ ኢና ንጥመቕ። እንታይ ንኸውን ሽዑ? ናትና ኣይደንቲቲ ነጥፍእ። እግዚኣብሔር ይመስገን። ሓደ ንኸውን። ኣሜን። ተባዕታይ ኣንስታይ የለን ኣብኡ። ኣሜን። ኩሉ እግዚኣብሔር ክሪኦ ከሎ ንኩሉ ብማዕረ ይሪኦ ማለት እዩ። ባርያ ጭዋ የለን፣ ዓሌትነት የለን፣ ወገን የለን፣ ክስቶን ክስቶን ዝበሃል ነገር የለን። እግዚኣብሔር ይመስገን። ብወዱ መን ሓደ እኳ ብክርስቶስ የሱስ መን ኣሎ ብክርስቶስ ኢሉ እግዚኣብሔር ኣቦ ካብ ሰማይ እንታይ ገይሩ ይጥምት? ኣንቆልቂሉ ይጥምት እሞ ውሉደይ ጓለይ ይብለና ማለት እግዚኣብሔር ይመስገን። ስለዚ እቲ ጥምቀት መንፈስ ቅዱስ ከ? ጥምቀት መንፈስ ቅዱስ እንድሕር ደኣ ክንዛረብ ኮይና ኸዓ ኣጥማቓይ መን እዩ? መን እዩ ኣጥማቓይ ኣብ ጥምቀት መንፈስ ቅዱስ? ኣገልጋሊ ከይትብሉና፣ ኣገልጋሊ ሜድያም ኢዱ እዩ ዘንብር ወይ ከላይ ብዙሕ ግዜ ቋንቋ መሊአዮ ገለገለ ክብሉ ከለዉ እታ ቋንቋ መሊአዮ ብመሰረቱ ባህ ኣይትብለኒ እያ፣ ኣይትጠቐሙላ። መንፈስ ቅዱስ ተመሊአ በሉ ወይ ከላይ ብልሳን ይጽልየ በሉ። ቋንቋ ተመሊአ ኣይትበሉ። ቋንቋ ኣይኮንካን ትምላእ፣ መንፈስ ቅዱስ ኢኻ ትምላእ። ኣሜን። ቋንቋ መንፈስ ቅዱስ ምስ ተመላእኻ ግን እግዚኣብሔር ይመስገን ብቋንቋታት ክትዛረብ እንታይ ይገብረካ ማለት እዩ? ክእለት ህበካ እቲ ሓደ መንፈስ ማለት እዩ። ኣምላኽ ይመስገን። ስለዚ ናብ መንፈስ ቅዱስ ክንጥመቕ፣ ብመንፈስ ቅዱስ ክንጥመቕ ከለና እቲ ሜድየም መንፈስ ቅዱስ እቲ ንጥመቐሉ ወይ ከላይ ንጥሕለሉ ንሱ እንታይ እዩ? ናይ እግዚኣብሔር መንፈስ እዩ። እግዚኣብሔር ይመስገን። ኣሜን። ሕጂ እታ ምጥሓልሲ ኣብ ስጋ ክርስቶስ ንሪኣ ኢና ኣይኮነን? ኣብቲ ስጋ ንጥሕል ኣለና ኣይኮነን ድዩ? ኣብ ማይ ንሪኣ ኢና። እንታይ ንጥሕል ኣለና? ኣብቲ ማይ ሙሉእ ሙሉእ ኢመርስ ንኸውን ኣለና። ኣይኮነን? ኣብ መንፈስ ቅዱስ ክንጥመቕ ከለና ኸ ሓደ ኣብ ግብረ ሃዋርያት ምዕራፍ 2 ክንሪኣ ከለና መጀመርያ መንፈስ ቅዱስ ምስ መጸስ ንዘላታ ቤት መልኣ እዩ ዝብለና። መሊእዎም መጀመርያ። መልኣ። ሙሉእ ብሙሉእ ተቆጻጺርዎም። ካልኣይ ሜታፎር፣ ካልኣይ መግለጺ ከዓኒ መንፈስ ቅዱስ መጀመርያ ምስ መጸ ዝተቆጻጸሮ እንድሕር ደኣ ኣልዩ ኮይኑ ነየን ተቆጻጺርዋ? ልሳንና። እግዚኣብሔር ይመስገን። ኣሜን። ምኽንያቱ ኣብ ያዕቆብ ክዛረብ ከሎ ሰብ ንኹሉ ፍጥረት ከም ዝገዝአ፣ ንኹሉ ነገር ክገዝእ ከም ዝኽእል፣ ሓደ እኳ ልሳኑ ክገትእ ዝኽእል ሰብ እንድሕር ኣሎ ኮይኑ ግና እዚ ብኹሉ ነገሩ ጽኑዕ ዝኾነ እኹል ሰብኣይ እንዳበለ ይገልጾ ማለት እግዚኣብሔር ይመስገን። ስለዚ ኩለንተናና መታን ክቆጻጸር መንፈስ ቅዱስ መጺኡ እንታይ ገይርዋ? ንልሳንና ተቆጻጺርዋ ማለት እዩ። ኣምላኽ ይመስገን። ኣሜን። That's the sign of the baptism of the Holy Spirit። ናይ መንፈስ ቅዱስ ናይ ጥምቀት ምልክት ዝኾነሉ ኸዓ ንዑ እዩ ማለት እዩ። ኣምላኽ ይመስገን። ልሳንና ብዘሎ ኣካላትና ከም ተቃንዖ፣ ከም ስካን መሲልዋ ኣሎ፣ ከም ልጓም መሲልዋ ኣሎ። ንብዘሎ ንብረት እንታይ ተንድዶን ኢሉ ብሓዊ ዝደለ ምሻሎ ንኣካላትና ብምሉእ እንታይ ከም ዝገብሮ፣ ምሉእ ብምሉእ ኮንትሮል ከም ዝገብሮ ኣብ ያዕቆብ ጽቡቕ ገይሩ ገሊጽዎ ኣሎ። ከይድኩም ክትርእይዎ ትኽእሉ ኢኹም ማለት እግዚኣብሔር ይመስገን። ስለዚ ጥምቀት ማይ ርኢና ኢና፣ መንፈስ ቅዱስ ርኢና ኢና። ኦኬ፣ ወዲና ኢና መስለኒ። ስለዚ ኮንፊውዥን መታን ከየብለና፣ ጥምቀት ማይ ክንሓስብ ከለና ኣገልጋሊ የጥምቐና ማይ ንጥመቕ። ጥምቀት መንፈስ ቅዱስ ክንሓስብ ከለና ክርስቶስ የሱስ ዘጥምቐና። ምኽንያቱ እንታይ ኢሉ? እቲ ድሕረይ ዝመጽእ ካባይ፣ ንሱ ካባይ ይዓቢ እሞ እንታይ ክገብረኩም እዩ? ብሓውን ብመንፈስ ቅዱስ እንታይ ክገብረኩም ኢሉ? ከጥምቐኩም ኢሉ። ኣምላኽ ይመስገን። ስለዚ ክርስቶስ እዩ ብሓውን መንፈስ ቅዱስ ዘጥምቕ። እቲ ንጥመቐሉ ሚድያም ከኣ ኣብ መንፈስ ቅዱስ ንጥሕል ማለት እግዚኣብሔር ይመስገን። ናብ ክርስቶስ ዘጥምቐና ከኣ መን እዩ? መንፈስ ቅዱስ እዩ ማለት እግዚኣብሔር ይመስገን። ስለዚ እዚአን እንድሕር ኮንፊውዝ ዘይገበርናየን ኩሉ ግዜ እዛ ናይ ናብ መንፈስ ቅዱስ፣ ናብ ኣካል ክርስቶስ ምጥማቕ ምስ ምድሓን ተተሓሒዛ ኢና ንረኽባ። ኩሉ ግዜ ምስ ምድሓን እንድሕር ተተሓሒዛ፣ ናይ ምድሓን ኢፈክት ዘለዋ እንድሕር ደኣ ኮይና፣ እታ ንጎይታ ዝፈለጥናላ፣ ብክርስቶስ የሱስ ዳግም ዝተወለድናላ፣ እንደገና ኸዓ ናብ ስጋ ክርስቶስ ዝተጠመቕናላ ዓይነት ጥምቀት እያ ትዛረብ ዘላ ማለት እግዚኣብሔር ይመስገን። ስለዚ ማሕበር ከም ማሕደር መንፈስ ቅዱስ። ስለዚ ክርስቶስ ማሕበር እንታይ ክገብራ ኢሉ? ክሃንጻ እየ ኢሉ እግዚኣብሔር ይመስገን። ስለዚ እቲ ናይ ምድሓን ግብሪ ምስ ፈጸመ፣ ንዑ ዓዩ ምስ ወደኻ እግዚኣብሔር ይመስገን፣ መንፈስ ቅዱስ ወሲዱ እንታይ ከም ዝገበረና እዩ ዝነገረና ዘሎ? ኣካል እቲ ስጋ መታን ክንከውን ወሲዱ ናብቲ ስጋ ከም ዘጥመቐና እሞ ኣምላኽ ይመስገን። ብሓደ መንፈስ ተጠሚቕና ኢና እሞ እዩ። ሓደ መንፈስ እንታይ ገበርና? ሰተና። ሓደ እቲ ሓድነትና እዩ። ፍጹም ዝኾነ ዩኒቲ፣ ፍጹም ዝኾነ ሓድነት ከም ዘለና ማለት እዩ። ኣምላኽ ይመስገን። ኦርጋኒክ ዝኾነ ሓድነት ከም ዘለና የርእየና ኣሎ። እግዚኣብሔር ይመስገን። እንደገና ኸዓ እቲ ዝነበረና መንነት ወይ ከላ እቲ ዝነበረና ኣረጊት ነገራት ናትና ይሓልፍ እሞ ሓደሽቲ ፍጥረት ከም ንኸውን ይነግረና። እግዚኣብሔር ይመስገን። ስለዚ ብውልቂ ኮነ ብሕብረት ማሕደር መንፈስ ቅዱስ ኢና። ኣሜን። ሕጂ ማሕደር መንፈስ ቅዱስ ክንብል ከለና as a church ናይ እግዚኣብሔር መንፈስ ኣብ ማሕበሩ ኣሎ። እግዚኣብሔር ይመስገን። እንደገና በብውልቅና ኸዓ ንጹር ነጊርና ኣሎ ቃል እግዚኣብሔር። ናይ መንፈስ ቅዱስ ማሕደር ክንከውን እንታይ ኮይንና ኣለና? ተጸዊዕና ኣለና። እግዚኣብሔር ይመስገን። እቲ ማሕደር ዝብል ቤተ መቕደስ ናይ ኣምላኽ ምዃንኩም እውን ይብለና። እግዚኣብሔር ይመስገን። ናይ መንፈስ ቅዱስ እንታይ ኢና? ቤተ መቕደስ ናይ እግዚኣብሔር ከም ዝኾንና፣ ንመንፈስ ቅዱስ ከኣ ኣባና ሓዲሩ ዘሎ። ኣብ ብሉይ ኪዳን እንድሕር ደኣ ኬድና፣ ምልስ ኢልና እንድሕር ደኣ ርኢና፣ ኣብቲ ቤተ መቕደስ፣ ናይ እግዚኣብሔር ቤተ መቕደስ፣ ቤተ መቕደስ ሓንቲ ቤተ መቕደስ እያ ነይራ። ምኩራባት ወይ ከላይ ቤት ጸሎታት ግን ኣብ ዝተፈላለየ ቦታታት ዝጽልይሉ ቦታ ነይርዎ። ካብ ዝተፈላለየ ቦታ፣ ካብ ዝተፈላለየ ምኩራባት ክጽልዩ ከለዉ ግን ኩሉ ግዜ ገጾም ናበይ ኣቢሎም እዮም ዝጽልዩ ነይሮም እስራኤላውያን? ናብ የሩሳሌም ገጾም እዮም ዝጽልዩ። ምኽንያቱ እቲ ታቦት ኣበይ ነይሩ? ኣብ የሩሳሌም ነይሩ። ናይ እግዚኣብሔር መንፈስ ማሕደር ዝገበረሉ ቦታ ኣበይ ነይሩ? ኣብታ ቤተ መቕደስ። ኣብታ ቤተ መቕደስ ከኣ ብፍላይ ከኣ ኣብቲ ቅድስተ ቅዱሳን። እንድሕር ደኣ ርኢናዮ ብሉይ ኪዳን ኪድ ኢልና፣ እቲ ናብቲ ቅድስተ ቅዱሳን ንምእታው ዝግበር ዝነበረ መስርሕ ምጽራይ ኣዝዩ ዝገርመካ። ኣዝዩ ዝተቐደሰ ቦታ እዩ። ኣዝዩ ዝተፈልየ ቦታ እዩ። ማንም ሰብ ስቕ ኢሉ ሃንደፍ ኢሉ ዝኣትዎ ዓይነት ኣይኮነን። እቲ ሊቀ ካህናት፣ ሊቀ ካህናት ማለት እቲ ንብዘለዉ እስራኤላውያን ሪፕረዘንት ዝገብር ኣብ ቅድሚ እግዚኣብሔር ማለት ከም ሓደ ሰብ ኮይኑ ወይ ከላይ ምሳሌ ናይ ክርስቶስ የሱስ ዝኾነ ማለት እዩ። ንሱ ናብቲ ቤተ መቕደስ ክኣቱ ከሎሲ፣ ናብቲ ቅድስተ ቅዱሳን ክኣቱ ከሎ እንታይ ዝብለና ቃል እግዚኣብሔር? መጀመርያ ብዛዕባ ሓጢኣት ገዛእ ርእሱ፣ እንደገና ኸዓ ብዛዕባ ሓጢኣት ህዝቢ መስዋእቲ የቕርብ። እዚ ምስ ኮነ እውን መታን ኣብኡ እግዚኣብሔር ምስ ቀዘፎሲ ሞይቱ ድዩ የለን ኢሎም ደሃዩ ከይጠፍኦም ከኣ ኣብቲ ዘፈር ክዳውንቱ ኩሉ ግዜ እንታይ ዝብል ነይርዎ? ጭልጭል ዝብል ጸናጽል ነይርዎ። ንኣሽቱ ጸናጽል ኣብቲ ዘፈር ክዳውንቱ ነይርዎ። ክንቀሳቐስ ከሎሲ ጭዋሕዋሕዋሕ እንዳበለ ይንቀሳቐስ ማለት እዩ። ጽን ይብሉ ማለት እዩ። ኣሎ ዶ ቀዚፍዎ? ስለዚ ክሳብ ክንድዚ ዲስቲንክት ምሻሎ ዝተፈልየ ዓይነት ወይ ከኣ ኣዝዩ ዝተቐደሰ ቦታ ከም ዝነበረ እዩ እቲ ቃል ዝነግረና ማለት። እግዚኣብሔር ይመስገን። ስለዚ ናይ እግዚኣብሔር ማሕበር ከምኡ እያ። ኣሜን። ማሕደር መንፈስ ቅዱስ ስለ ዝኾነት ኣብ መጽሓፍ ቅዱስና እንድሕር ደኣ ርኢና ብሰንሲቲቪቲ ዝፍለጥ ካብቶም ትሪዩን ሓደ መን እዩ? መንፈስ ቅዱስ እዩ፣ ኣይኮነን? ምክንያቱ ጎይታና የሱስ ክርስቶስ ንባዕሉ ኢሉ ኣሎ፣ ኩሉ ክሕደገልኩም እዩ፣ ንመንፈስ ቅዱስ ዝተረፈ ግና እንታይ ኣይኮነሉ? ኣይሕደገኒ ኢሉ። መንፈስ ቅዱስ ብርግቢ፣ ጀንትል ብዝኾነ፣ ምሻሎ ተነቃፊ፣ ተኣፋፍ ብዝኾነ ምሳሌታት ተመሲሉ ኣሎ። ከም ሓዊ ተመሲሉ ኣሎ። ወይ ኢፌክቲቭሊ ክትጥቀመሉ ወይ ከላይ ከንደለካ፣ ክበልዓካ። ስለዚ እግዚኣብሔር ይመስገን፣ ማሕበር ማሕደር መንፈስ ቅዱስ እያ፣ ናይ መንፈስ ቅዱስ ቤተ መቕደስ እያ ክንብል ከለና፣ ወይ ከላይ ኣነ ቤተ መቕደስ እቲ ህያው ዝኾነ ኣምላኽ እየ ክንብል ከለና፣ እግዚኣብሔር ይመስገን፣ ማዕረ ክንደይ ዝተቐደሰ፣ ንዕኡ ዝተፈልየ፣ ንሱ በይኑ ዝረኣየሉ ጽቡቕ ዝኾነ ኣትሞስፌር ኣባና ክንፈጥር ከም ዘለና ዘርእየና እዩ ማለት። እግዚኣብሔር ይመስገን። ኣሜን። ስለዚ ኣብ ማሕበሩ መን ክረአ ኣለዎ? መን ክረአ ኣለዎ? ክርስቶስ የሱስ። ኣሜን። መንፈስ ቅዱስ ዝገርመኩም፣ he's very gentle, he's very sensitive። ግናኸ ንዕኡ ክረአ ኣይኮነን መጺኡ። ጎይታና የሱስ ክርስቶስ እቲ መንፈስ ምስ መጸ ንሱ እንታይ ክገብረኒ ኢሉ? ንዓይ ከኽብረኒ እዩ ኢሉ። እግዚኣብሔር ይመስገን። ስለዚ መንፈስ ቅዱስ ኩሉ ግዜ ንመን እዩ ዘኽብር ማለት እዩ? ንክርስቶስ ኢየሱስ እዩ ዘኽብር ማለት። እግዚኣብሔር ይመስገን። ሓንቲ ማሕበር ህያውነታ ወይ ከላይ እቲ ናታ ጀሚል እንታይ ክንብሎ ኢና? ጽቡቕ ዝኾነ፣ ምሻሎ ኣብ ኣምላኽ ቅቡል ዝኾነ ኣምልኾ ወይ ከላይ ኣካይዳ ኣለዋ ክንብላ እንድሕር ደኣ ኮይና፣ ንመን ማግኒፋይ ትገብር ክትኮን ኣለዋ? ንክርስቶስ ኢየሱስ ማግኒፋይ ክትገብር ኣለዋ። ኣሜን። መንፈስ ቅዱስ ንዑ ይመጽኡ። መንፈስ ቅዱስ እንድሕር ደኣ ተሰማሚዕካ፣ እንድሕር ደኣ እቲ ግቡእ ቦትኡ መንፈስ ቅዱስ እንድሕር ደኣ ሒዙ፣ ንመን ከዕብዮ ይጅምር ማለት እዩ? ንክርስቶስ ኢየሱስ ከዕብዮ ይጅምር። ኣምላኽ ይመስገን። ኢየሱስ ወዲ ኣምላኽ። ብጣዕሚ ዝገርመኒ ሲ፣ ጎይታና የሱስ ክርስቶስ ኣብዚ ምድሪ እዚ 3 ዓመትን ፈረቓን ተመላሊሱ ይኮነን ድዩ? ኣነ እንተኸድኩ ይሕሸኩም፣ ኣነ እንተኸድኩ እቲ መጸናንዒ መንፈስ ናባኻትኩም ክመጽእ እዩ። ድሕሪኡ ቅጽል ኣቢሉ ሲ፣ ካብቲ ኣነ ዝገበርክዎ ዝዓቢ እንታይ ክትገብሩ ኢኹም? ክትገብሩ ኢኹም ኢሉ። ኣምላኽ ይመስገን። ምኽንያቱ መንፈስ ቅዱስ ናባኻትኩም ክመጽእ እሞ ካብቲ ኣነ ዝገበርክዎ። ጎይታና የሱስ ክርስቶስ ዘይገበሮ ነገርስ እንታይ ይኮን ነይሩ? ምናልባት ብዕምቆት ወይ ከላይ ብዕቤት ናይቲ ዝግበር ተኣምራት ካብኡ ንላዕሊ ኣይግበርን ይኸውን። ግን ኢንተንሲቲ ናይቲ ዝግበር ነገር ግን ኣዝዩ በዚሑ። እግዚኣብሔር ይመስገን። ኣሜን። ማሕደር ገይሩ እግዚኣብሔር ይመስገን። እዛ ማሕበር እዚኣ ዩኒቨርሳል ዝኾነት ማሕበር እያ። ኣሜን። ኣጽናፋዊት እያ፣ ዓለም ለኻዊት እያ፣ ኣድማሳዊት እያ። እግዚኣብሔር ይመስገን። ስለዚ ኣብ ቅዱሳን ኣብ ዘለዎ ዘበለ ኩሉ ናይ ክርስቶስ የሱስ ግብሪ ክገሃድ ጀሚሩ። ክርስቶስ የሱስ ልዕል ልዕል ክብል ጀሚሩ። እግዚኣብሔር ይመስገን። ኣሜን። ክርስቶስ የሱስ ኣብዚ ምድሪ እዚ ከሎ he was restricted። ፊዚካሊ እንታይ ኮይኑ ነይሩ እዩ? ረስትሪክትድ ኮይኑ ኣይኮነን ድዩ? ከማና መሲሉ ስለ ዝመጸ፣ ኢምቦዲድ ስለ ዝኾነ እንታይ ኮይኑ ነይሩ? ስለዚ ሰባት እንድሕር ደኣ ናይ ክርስቶስ ነገር ክካፈሉ ክጥዕምዎ ይከላይ ካብ ክርስቶስ ተኣምራት ክረኽቡ ተኾይኖም ፊዚካሊ ክገብሩ ነይሮም፣ ክመጹ ነይሮም። ኣትሊስት ፖይንት ኦፍ ኮንታክት ክህልዎም ነይሮም። ቃል ክዛረበሎም ነይርዎ ማለት እዩ። ኣትሊስት ብውሕዱ እቲ ሓለቓ ሚእቲ ከምኡ ኢሉ ኣይኮነን ድዩ? ናብ ቤተይ ምምጻእ ኣየድልየካን እዩ። ግናኸ ሓንቲ ቃል ጥራይ እንታይ ግበር? ተዛረብ። ወደይ ከኣ ኮይኑ እንታይ ይኸውን? ይሓዊ ኢሉ። እግዚኣብሔር ይመስገን። ስለዚ ፖይንት ኦፍ ኮንታክት የድልዮም ነይሩ ማለት እዩ። ሕጂ ግን እግዚኣብሔር ይመስገን መንፈስ ቅዱስ ኣብ ማሕበሩ ማሕደር ምስ ገበረ ግን እግዚኣብሔር ይመስገን ኣነ ናቦን ናብኡ ንመጽእ፣ ኣብኡ ኸኣ ማሕደር ንገብር ኢሉ ኣሎ። እግዚኣብሔር ይመስገን። ክርስቶስ የሱስ መንፈስ ኣምላኽ ኣብ ዘለዎ ኣብኡ ክርስቶስ የሱስ ኣሎ። ክርስቶስ የሱስ ኣብኡ ዘለዎ ኣብኡ እግዚኣብሔር ኣቦ ኣሎ ማለት እዩ። ኣምላኽ ይመስገን። እቲ ትሪን ጋድ መጺኡ ኣብ ማእከልና እንታይ ገይሩ? ማሕደር ገይሩ ማለት እግዚኣብሔር ይመስገን። ስለዚ ዝድለ ግብርታቱ ክገብር ምንም ኣይጨንቆን እዩ ማለት እግዚኣብሔር ይመስገን። ስለዚ ቤተ መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ንምንታይ ኢኹም ዝብሎም ዘሎ? ብዙሕ ግዜ ምዝካር ዘድልየና ስለ ዝኾንና፣ ነገራት ንለማመዶ ስለ ዝኾንና። ብርግጽ ናይ እግዚኣብሔር መንፈስ ብኽብሩ ኣብ መንጎና ከም ዘሎ ኩሉ ግዜ ንሓስብ እንድሕር ደኣ ኮይና፣ ንህይወትና ኣዝዩ እንዳለወጣ ዝኸይድ ነገር እዩ። ንህይወትና እንታይ ኢና ንኸውን? ቅድሚ ጉድለት ሓውና እንታይ ኢና ክንርኢ ንጅምር? እንታይ ኮን ጎዲለ ይህሉ? ኣበይ ኮን ፈሪሰ ይህሉ ኢልና ርእስና እንታይ ኢና ንገብር? እንምርምር ዓይነት ሰባት ኢና ንኸውን። ምኽንያቱ እንታይ ከይንኸውን መታን? እቲ ናይ እግዚኣብሔር መንፈስ መታን ከይነቕፈና፣ እቲ ናይ እግዚኣብሔር መንፈስ መታን ርቢክ ከይገብረና፣ ኢቭን ቱ ዘ ኤክስተንት ከማን ኣብ ዝሓለፈ ግዜ እቲ ድራር ጎይታ ክንርኢ ከለና ርኢናዮ ኣለና። ሓደ ሓደ ግዜ ዘለኣለም መታን ከይትኹነን ኢሉ እግዚኣብሔር እንታይ ይገብረካ እዩ? ይእክበካ እዩ። እግዚኣብሔር ይመስገን። ስለዚ ከምኡ ክሳብ ናይ ሞት ቅፅዓት መታን ከይረኸበና ኢልና ኩሉ ግዜ እንታይ ንኾንና? ብፍርሃት። ኣብ ሓድሽ ኪዳን እግዚኣብሔር ኣይቀዘፈን ድዩ? መንፈስ ቅዱስ ምስ ወረደ እግዚኣብሔር ኣይቀዘፈን ድዩ? ሓደ ሓደ ግዜ ንሰምዕ ኢና። እግዚኣብሔር ሓድሽ ኪዳን ናይ ፍቕሪ ኣምላኽ እዩ ገለገለ። ኦፍ ኮርስ እግዚኣብሔር ፍቕሪ፣ ኣሜን። ኣብ ፍቕሪ ተጸንዓኻ ፍቕሪ ኣምላኽ ተዘይኮነ ናይ እግዚኣብሔር እንታይ ኢሉ ቃል እግዚኣብሔር? ጭከና ተመልከት ኢሉ። ኣብ ኢድ ህያው ኣምላኽ ምውዳቕ ክንደይ ዘሰክሕ እዩ ዝብለና። ስለዚ እግዚኣብሔር ይመስገን። እቲ ናይ እግዚኣብሔር ምሕረት፣ እቲ ናይ እግዚኣብሔር ፍቕሪ ክሳብ ሞት ትቐንያ። ቅንኣታ ከም ቅንኣት ሃልሃልታ ሓዊ እዩ ዝብለና። ፍቕሪ እንድሕር ደኣ ደይትቐንእ ኮይና ፍቕሪ ኣይኮነትን። እግዚኣብሔር ንምንታይ ዝቐጽዕ እንድሕር ደኣ ኢልኩምኒ ካብ ፍቕሪ ዝተላዕለ እዩ። ገለ ኤክስፐክት ይገብር እሞ እቲ ዝደለዮ ምስ ዘይረክብሲ እንታይ ይኸውን? ይቐንእ ማለት እዩ። ካብ ቅንኣት ተላዒሉ ሽዑ እግዚኣብሔር እንታይ ክገብር ይጅምር? ከም ሃልሃልታ ሓዊ ኮይኑ እቲ ቅንኣት ክበልዓካ ይጅምር ማለት እዩ። ስለዚ መንፈስ ኣምላኽ ኣባኻትኩም ሓዲሩ ምህላው ዶ ኣይትፈልጡን ኢኹም? ሓደ እኳ ነቲ ቤተ መቕደስ ኣምላኽ እንተ ኣማሰነ፣ ኣምላኽ እንታይ ክገብሮ እዩ? ከማስኖ እዩ። ቤተ መቕደስ ኣምላኽ ቅድስቲ እያ። እዛ ቤተ መቕደስ እዚኣ እውን ንስኻትኩም ኢኹም እዩ። ስለዚ ደማስኑ ነገር ኣሎ ማለት እዩ። እንታይ እዩ? ሓደ እኳ ነታ ቤተ መቕደስ ኣምላኽ እንተ ኣማሰነ፣ ናይ እግዚኣብሔር መንፈስ ምምሳን ማለት ርዳእና ድዩ? ምምሳን ማለት እንታይ ማለት እዩ? ምምሳን እንታይ ማለት እዩ? ኤኒባዲ? ኦኬ። እወ፣ ምምሳን ሲ ከምዚ ሓይልኻ ሉዝ እናገበርካ ምኻድ ማለት እዩ። ወይ ከላይ ብኻልእ ኣዘራርባ ኸዓ እንዳማሰንካ እንዳማሰንካ ትኸይድ እሞ መወዳእቱ ድኑስ ትኾን፣ ቤድ ፋስት ትኾን። ስለዚ ሓደ እኳ ነታ ቤተ መቕደስ ኣምላኽ እንተ ኣማሰነ፣ መዓስ እያ ክትማስን ትጅምር እታ ቤተ መቕደስ ኣምላኽ እንድሕር ኢልና፣ እቲ ካብ ክርስቶስ፣ እቲ ካብ መንፈስ ቅዱስ ዝኾነላ ህይወት ረስትሪክት እንዳኾነ ክኸይድ ከሎ፣ ማለት እቲ ካብ ክርስቶስ ዝኾነላ፣ እቲ ካብ መንፈስ ቅዱስ ዝኾነላ ህይወት ሲ ብገለ ምኽንያት እንዳተኸልከለ ክኸይድ ከሎ እዩ። ስለዚ ኣብ መጽሓፍ ቅዱስና ንመንፈስ ቅዱስ ዘጉህዩ ነገራት ገለ ይነግረና እዩ። መብዛሕቶም ምስ ምንታይ ዝተተሓሓዙ እዮም እንድሕር ኢልኩምኒ፣ ምስ ናይ ኣፍ ሓጢኣት ዝተተሓሓዙ እዮም። ኣይኮነን ድዩ? ኢሳያስ ሲ ወይለይ፣ ናይ እግዚኣብሔር መንፈስ ምስ ገለጸሉስ እንታይ ኢሉ? ወይለይ ኢሉ። ኣነ እንታይ ኢሉ? ከናፍረይ ዝርኹስ፣ ኣብ ማእከል እዚ ርኹስ ዝኸናፍሩ ህዝቢ ዝመላለስ እየ ኢሉ። እንደገና ኣብ ኤፌሶን ምዕራፍ 4 ካብ 20፣ እስኪ ከንብባ እታ ጥቕሲ። ኣብ ኤፌሶን ክዛረብ ከሎ እውን መንፈስ ኣምላኽ ከነጉህዮ ከም ዘይብልና ክዛረብ ከሎ ዳይሬክትሊ ምስ ምንታይ ኣተሓሒዝዎ? ምስ ናይ ኣፍ። 29 ጀሚረ ከምኡ እየ። እቲ ንሰማዕቱ ንበረኸት ዝኸውን ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ። ዘይጠቅም ዘረባ፣ ዘይጠቅም ዘረባ ማለት ዘይሃንጽ ዘረባ ማለት እዩ። ሰብ ነቲ ዝዛረቦ ዘበለ ኩሉ መዓልቲ ፍርዲ እንታይ ክገብረሉ እዩ ዝብለና ቃል እግዚኣብሔር፣ ጸብጻብ ክህበሉ እዩ። ብዙሕ ግዜ እግዚኣብሔር ብምንታይ ኣድከምካና ትብሉ ኢሉ፣ ብኣፍኩም ኢኹም ዘድከምኩምኒ ይብል ኣብ ብሉይ ኪዳን ክዛረብ ከሎ። እግዚኣብሔር ጽቡቕ ኣይገብር፣ ሕማቕ ኣይገብር ብምባል ብኣፍኩም ኢኹም እንታይ ዝገበርኩምኒ? ዘድከምኩምኒ እንዳበለ ንእግዚኣብሔር፣ ነቲ ናይ እግዚኣብሔር ሓይሊ በቲ እንዛረቦ ዘረባ ወይ ከላይ በቲ ካብ ኣፍና ዝወጽእ ዘይጠቅም ዘበለ ነገር እንታይ ይኸውን? ናውት ይኸውን። ዊዝኣውት ኢፈክት፣ ብዘይ ሓይሊ ወይ ከላይ ብዘይ ብቕዓት ይኸውን እሞ እታ ማሕበር እንታይ ክትከውን ትጅምር? ክትማስን ትጅምር። ኣካል ሓደ መንፈስ ስለ ዝተሰጠና፣ ኣካል ናይታ ማሕበር ስለ ዝኾንና፣ ኣብ መንጎና ከምኡ ክህሉ ከሎ ነቲ ባዲ ብምሉእ እንታይ እንዳገበሮ ዝኸይድ? ኣፈክት እንዳገበሮ ዝኸይድ፣ ከም መንሽሮ እንዳለሓመ ዝኸይድ ነገር እዩ። ብጣዕሚ ዝገርመኩም ሲ እቲ ካብ ዕላል ኣንስቲ ርሓቑ ዝብል ብዙሕ ግዜ ከምዚ፣ I don't know ንምንታይ ትግርኛ ዕላል ኣንስቲ፣ ከምዚ ናይ ዓበይቲ ኣዴታት ምሽ ኣለዋ ታሪኽ ዛንታ ዝነግረኻ ኣይኮነን ድዩ? ዛንታ ነግረኻ ምሽ፣ ከምዚ ዓባየይ ከምኡ እያ፣ ወለዶ ንወለዶ ክተላግብ መዓት እያ ዛንታ፣ እዚኦም ካብዚኦም መፂኦም፣ እዚኦም ካብዚኦም ገለገለ፣ ካብ ከምኡ ዓይነት ዕላል ርሓቕ እዩ ዝብል። ብኻልእ ኣዘራርባ እንታይ ማለት እዩ? ኖት ነሰሰርሊ ሕሜት ጥራይ፣ ሕሜት፣ እዚ ክፉእ ዘረባ፣ ጽያፍ ዘበለ ዘረባ ረሓቐሉ። ካብኡ ሓሊፍካ እውን ዘይጠቅም፣ ዘይሃንጽ፣ ንሓውኻ ናብ ኣምላኽ ዘየቕርቦ፣ ናይ እግዚኣብሔር ገጽ ዘየርእዮ ነገር እንተ ነገርካዮሲ ኣይጠቕሞን እዩ፣ ኣይሃንጾን እዩ። ግዜኻ ከንቱ ተሕልፎ ኣለኻ እሞ እንታይ ግበር እዩ ዝብል ዘሎ? ካብኡ ርሓቕ ይብል ኣሎ። ካብ ዕላል ቡን ርሓቕ ይብል ማለት እዩ። እንድሕር መጽሓፍ ቅዱስ ገንጺልና ጌርናያ ግን እግዚኣብሔር ይመስገን ኢፌክቲቭ ትኸውን ማለት እዩ። ኣሜን። ስለዚ እግዚኣብሔር ይመስገን። ቀጺሉ፣ ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ጽቡቕ ዘበለ ክንዛረብ ከም ዘለና ኣቢሉ ሽዑ ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም ይርሓቕ። ስለዚ ነተን ቮይድ ዝኾና፣ ኮንቱ ዝኾና ዘረባታት፣ እተን ጸብጻብ እንህበለን እንታይ ዘይሃንጻ፣ ዘይጠቕማ፣ ዋዛ ፈዛዛ ዝኾነ፣ ጀስት ዕላል ኣንስቲ ዝብሎ ዘሎ ዝዓይነቱ ማለት እዩ። እንታይ ክንገብረለን ኢና? ሓደ መዓልቲ ጸብጻብ ክንበለን ኢና። ኣብ ኢሳያስ ክዛረብ ከሎ 63 እግዚኣብሔር ብብዙሕ ነገር ከም ተኸናኸኖም፣ ከም ዝሓለዎም፣ ብብዙሕ ተኣምራት ከም ዘውፅኦም፣ መወዳእቱ ግና ንመንፈሱ ኣጉሃይዎ ይብለና። They vexed his spirit ይብል። መወዳእቱ እግዚኣብሔር ተጻራሪኦም ኮይኑ ተላዓሎም፣ ንሱ ባዕሉ ተዋግኦም ይብለና። ናይ እግዚኣብሔር መንፈስ ፋይናሊ፣ ናይ እግዚኣብሔር መንፈስ ወይ ይሃንጸካ ወይ ከዓ ፐርጅ ክገብረካ ይጅምር። እንታይ ክገብረካ ይጅምር? መታን ክትጸሪ ክወቕዓካ ይጅምር ማለት እዩ። እግዚኣብሔር ይመስገን። ስለዚ ማሕደር መንፈስ ቅዱስ ምዃንና ብገዛእ ርእስና እንታይ ክንገብር ይግባኣና እዩ ማለት እዩ? ነፍሲ ወከፍና ክንሓስብ ይግባኣና እዩ ማለት እዩ። ኣምላኽ ይመስገን። እንደገና ኸዓ ነታ ቤተ መቕደስ ኣምላኽ ዝተማሰነ ኣምላኽ እንታይ ክገብሮ ኢሉ? ከማስኖ እዩ ኢሉ። እግዚኣብሔር ይመስገን። እንደገና ብዋጋ ተዓዲግኩም ኢኹም እሞ ስጋኹም ቤተ መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም ከም ዘይኮንኩም እንዶ ኣይትፈልጡን ኢኹም። ስለዚ ብስጋኹም ንኣምላኽ ኣኽብርዎ ይብል። እግዚኣብሔር ይመስገን። ኣሜን። ብዋጋ ዝተዓደግና ኢና። ኣሜን። ክርስቶስ የሱስ እንታይ ገይርልና እዩ? ክቡር ዝኾነ ዋጋ ከፊልልና እዩ። ክቡር ዝኾነ ዋጋ፣ ጀስት ክቡር ዝኾነ ዋጋ ብሩር ወርቂ ኣይኮነን። እግዚኣብሔር ይመስገን። ህያው ዝኾነ ደም እንታይ ገይርና? ኣብ መስቀል ኣፍሲሱልና። እግዚኣብሔር ይመስገን። ስለዚ ብክቡር ዋጋ ዝተዓደግና ስለ ዝኾንና ኣምላኽ ይመስገን። ናይ ኣምላኽ ምዃንና ፈሊጥና፣ ናይ ገዛእ ርእስና ከም ዘይኮንና ፈሊጥና፣ ኢቭን ብስጋና ንኣምላኽ እንታይ ክንገብሮ? ከነኽብሮ ኣምላኽ ይደሊ። እግዚኣብሔር ይመስገን። ኣሜን። ሕጂ ካበይ ግን ንብገስ? ብዋጋ ተዓዲግኩም ኢኹም። እንደገና ኸዓ ስጋኹም ቤተ መቕደስ ኣባኻትኩም ዘሎ ኣምላኽ ቅዱስ ምዃኑ ናይ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም? እታ ኣይትፈልጡን ኢኹም ዘላ ኣንደርላይን ንግበረላ። ኣብኡ ዘሎ እዚ ፍልጠት ክመጽእ ከሎ ስጋና፣ ባይ ዘ ወይ፣ ናብ ዝበርትዐ ወይ ካልኣይ ናብ ዝሰዓረ እዩ ተጎቲቱ ዝኸይድ። እንድሕር ደኣ መንፈስና ስትሮንግ እንዳኾነ ከይዱ ተገዛኢ ይኸውን ማለት እዩ። ኣተሓሳስባና እንዳተለወጠ እንድሕር ደኣ ኮይኑ ነፍስና ምስ ምንታይ ሻራ ህልዋ ማለት እዩ? ምስ መንፈስና ሻራ ህልዋ፣ ስጋ ሙሉእ ብሙሉእ ሳብሚት ይገብር። እንድሕር ደኣ ኣተሓሳስባና ዘይተለወጠ ወይ ከላይ ፍልጠትና ዘይተለወጠ ወይ ከላይ ምስትውዓልና ምርዳእና እንድሕር ደኣ ዘይተለወጠ፣ ከምቲ ቅድም ከምቲ ኣረጊት ንሓስብ እንድሕር ኣለና ኮይንና ግን መንፈስና ኣክቲቭ ከሎ ስጋና፣ ነፍስና ግን ምስ መን ተሻሩ ትጅምር ማለት እዩ? ምስ ስጋ ትውግን እሞ እቲ ድሌት መንፈስና እንታይ ይኸውን እዩ? ኣይፍጸምን እዩ። ጽቡቕ እዩ ክትብለና ጸኒሓ ሓፍትና ጸዳል፣ ናብ ቃል ገጽና ክንኣቱ፣ ኣብ ቃል ገጽና ክንጠልቕ ኣምላኽ ይደልየና። እግዚኣብሔር ይመስገን። ኣሜን። ኣምላኽ ክዛረበና ጸኒሑ ኣይኮነን? ቃል ዘለዎ ሰብ ነቨር ፌል ኣይገብርን እዩ። ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ኣጀንዳ ዝተረድአ ሰብ ፌል ኣይገብርን እዩ። ምኽንያቱ ስጋ ናይ ግድን እዩ ክግዛእ። እሺ ጎይታይ እንዳበለ ንመንፈስ፣ ነቲ ናትና መንፈስ እንታይ ክገብር እዩ? ክግዛእ ናይ ግድን እዩ። እግዚኣብሔር ይመስገን። ስለዚ ኣምላኽ ይመስገን። ዳትስ ዋይ ብምሕዳስ ሓሳብና ክንልወጥ እምበር ነዛ ዓለም እዚኣ ክንመስላ ዘይብልና። ስለዚ ናይ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም። እዚ ፍልጠት እዚ ይሃልኹም። ንርእስኹም ሪማይንድ ግበርዋ። ንርእስኹም እንታይ ግበርዋ? ነንመዓልቲ ኣዘኻኽርዋ እዩ ዝብል ዘሎ። ኣምላኽ ይመስገን። ስጋና መታን እንታይ ክኸውን? ክግዛእ። ስለዚ ናይ ርእስና ከም ዘይኮንና፣ ነቲ ክቡር ዋጋ ዝተሻየጠናን ዋናናን ዝኾነ ጎይታና የሱስ ክርስቶስ ምችኣት መታን ክንኮነሉ መንፈስ ቅዱስ እንታይ ይገብር ማለት እዩ? ነዚ ይዓዪ፣ ነዚ ይብህግ ማለት እዩ። ኣምላኽ ይመስገን። ናይ እግዚኣብሔር መንፈስ ዕዮ እንታይ ማለት እዩ? ሓደ ካብቲ መንፈስ ቅዱስ ዝመጸሉ እንታይ እዩ? ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዓ ኣይኮነን። ሓደ ንሱ እዩ። እቲ ካልኣይ ከኣ በቲ ክንቅረጸሉ ኢሉ ዝተዋህበና ምህሮ መታን ክቀርጸና እግዚኣብሔር ይመስገን። መንፈስ ቅዱስ ኣይገብረና ማለት እዩ። ኩሉ ሓቂ ዘበለ ይምህረና። ኣሜን ኣሜን ዶ ክሰምዕ? ኣብ ቀዳማይ ዮሃንስ ዘላ ቃል ብጣዕሚ እያ ደስ ትብለኒ። ቅብኣት ካብ ቅብኣቱ ኣለኩም እሞ ኢላ ኣምላኽ ይመስገን። ቅብኣት ካብቲ ቅዱስ ኣለኩም እሞ፣ እቲ ዝምህረኩም ዘሎ ኩሉ ኸዓ ሓቂ እዩ፣ ሓሶት ኣይኮነን ኢላ ኣምላኽ ይመስገን። ከምቲ ዝመሃረኩም ኮንኩም ኣብኡ ክትጸንዑ ኢኹም። ኣብ መን? ኣብ ክርስቶስ የሱስ ክትጸንዑ፣ ኣብ መንፈስ ቅዱስ ክትጸንዑ፣ ኣብ እግዚኣብሔር ክትጸንዑ ኢኹም ይብላ ኣሎ ኣምላኽ ይመስገን። ኣሜን። ስለዚ መንፈስ ቅዱስ በዚ ዝተዋህበና ክንቅረጸሉ ኢሉ ዝተዋህበና ምህሮ መታን ክቐርጸልና ብዋጋ ከም ተዓደግና ስለ ዝፈልጥ ኣምላኽ ይመስገን። ኩሉ ግዜ እንታይ ይገብረና እዩ? ንክምህረና ሬዲ ማለት እዩ። ኣምላኽ ይመስገን። ከጸልየና ሬዲ እዩ። ንምስሊ ወዲ የሱስ ክርስቶስ ትራንስፎርም ክገብረና ኩሉ ግዜ ዝተዳለወ ማለት እዩ። ኣምላኽ ይመስገን። ስለዚ ዳትስ ዋይ እዩ ማሕደር መንፈስ ቅዱስ ዝኾንና ማለት እዩ። መንፈስ ቅዱስ ኩሉ ግዜ ንዕዮ እዩ ዝመጽእ። ኣምላኽ ይመስገን። ኣብ ኤፌሶን ክዛረብ ከለኹ ኣብኡ ዘሎ እቲ ህንጻ ብጎይታ ቅድስቲ ቤተ መቕደስ ምእንቲ ክኸውን እናተኣሳሰረ ይዓቢ እዩ። ንስኻትኩም እውን ኣብኡ ማሕደር ኣምላኽ መንፈስ ቅዱስ ክትኮኑ ሓቢርኩም ትህነጹ ኣለኹም እዩ። እግዚኣብሔር ይመስገን። ስለዚ እቲ ግብሪ ምህናጽ መታን ፍጹም ክኸውን ኣምላኽ ይመስገን። እቲ ብክርስቶስ የሱስ ኣብ መስቀል ዝተገብረ ዕዮ መታን ኣብ ህይወትና እንዳመጸ ኣፕሊከብል ክኸውን ኣብኡ ኣብቲ ህንጻ ብጎይታ ቅድስቲ ቤተ መቕደስ ክንከውን። ቅድስቲ ቤተ መቕደስ ክንከውን እንታይ ማለት እዩ? ኣብ ቤተ መቕደስ እንታይ ዝግበር? መስዋእቲ ይስዋእ ኣይኮነን? ኣብ ቤተ መቕደስ እንታይ ይግበር? ዝተፈላለየ ኣምልኾታት ይቐርብ፣ ዝተፈላለየ ንእግዚኣብሔር መስዋእቲ ይቐርብ ማለት እዩ። ኣምላኽ ይመስገን። ንሕና ከዓኒ መታን ንኣምላኽ ዝበቅዕ መስዋእቲ ከነቐርብ ማለት እግዚኣብሔር ይመስገን። ኣብ ክርስቶስ የሱስ እናተሃነጽና ኣምላኽ ይመስገን። ንሕና ከኣ ኣብኡ ማሕደር መንፈስ ቅዱስ ክንከውን እንታይ ንኸውን ኢና? ሓቢርና ንህነጽ ማለት እግዚኣብሔር ይመስገን። እንዳተሃነጽና ክንከይድ ከለና ግን ሓደ ምስሊ ወዲ የሱስ ክርስቶስ እንዳመሰልና ንኸይድ። ምኽንያቱ ናብቲ ህያው እምኒ እንዳቐረብና ህያዋን ዝኾነ ኣእማን ኮይና ንቅዱስ ቤተ መቕደስ ዝኸውን መንፈሳዊ መስዋእቲ መታን ከነቕርብ ንቅዱስ ቤተ መቕደስ ክንከውን ንህነጽ ማለት እዩ። ኣምላኽ ይመስገን። ስለዚ ኣብኡ ኩሉ ግዜ እነቕርቦ፣ ኩሉ ግዜ ንኣምላኽ ዝእመና ፍረ ከናፍር ይብለና ኣብ ዕብራውያን 13 ክዛረብ ከሎ። ንስሙ ዝእመን ምስጋና ነቕርብ ማለት እዩ። ኣምላኽ ይመስገን። ኣምልኾ ነቕርብ። ምናልባት ንሱ ክንሪኦ ኢና ድሓር ኣብቲ ማሕበር ክትገብሮ ዘለዋ። እግዚኣብሔር ካብ ማሕበሩ እንታይ ይጽበ ዝብል ክንሪኦ ኢና ማለት እዩ። ኣምላኽ ይመስገን። ሓደ ካብቲ እግዚኣብሔር ካብ ማሕበሩ ዝጽበዮ ነገር እንታይ እንድሕር ኢልኩም ንግና ኣምልኾ እዩ። ኣምላኽ ይመስገን። ንዕኡ ዝተቐደሰ፣ ንዕኡ ዝተፈልየ፣ ንዕኡ ጥራይ ዝቐርብ፣ ናብ መቕደሱ ቢሉ ዝሃግግ መስዋእቲ፣ ከም ዕጣን ኮይኑ ቅድሚ እግዚኣብሔር ኩሉ ግዜ ዝቐርብ ኣምልኾ፣ ፍሉይ ዝኾነ ኣምልኾ ከነቕርበሉ ኣምላኽ ይደሊ። እግዚኣብሔር ይመስገን። ስለዚ መንፈሳዊ መስዋእቲ ከነቕርብ ንቅዱስ ኩነት ዝኸውን መንፈሳዊ ቤት ንህነጽ ማለት እግዚኣብሔር ይመስገን። እዚ ዝገብሮ መን እዩ? እቲ መንፈስ እዩ ማለት እግዚኣብሔር ይመስገን። ኣሜን። ስለዚ ኣምላኽ ይመስገን። ስለዚ መንፈስ ቅዱስ ኣብ ማሕበሩ ማሕደር ምግባሩ እታ ማሕበር ህይወት ክህልዋ እንታይ ህይወት ክህልዋ ላይቭሊ ክትከውን ብህይወት ክትነብር ማለት እዩ። ኣምላኽ ይመስገን። ሓደ ካብቲ ዕላማ ማለት እዩ። ከምኡ እውን እናዓበየትን እናተኣሳሰረትን ክትከይድ ይገብራ። እናዓበየት ብፍልጠት ኣምላኽ እናዓበየት እናተኣሳሰረት ከዓ ብሕብረት ማለት እዩ። ኣምላኽ ይመስገን። ኣሜን። ምንታይ እዩ ኦርጋኒክ ዝኾነ ሕብረት ተዋሂብና ኣሎ። እግዚኣብሔር ይመስገን። ወይ ከላይ ዳግም ምስ ተወለድና ሓደ መንፈስ ሰቲና ኢና ኢልና ኣሎ። ሓደ ኮይና ኢና ኩላትና ኢሉ፣ ሓደ ስጋ ኢና ኢሉ። ኣምላኽ ይመስገን። እንደገና ከዓ ክዛረብ ከሎ ብዛዕባ ሕብረት ኣብ ኤፌሶን ምዕራፍ 4 ነቲ ሕብረት መንፈስ እንታይ ጌርኩም ሓልዎ ኢልና? ብማእስር ሰላም ጌርኩም ሓልዎ ይብል ኣምላኽ ይመስገን። ስለዚ ነቲ ቦንድ ኦፍ ፒስ ጌርና መታን ክነብሎ መንፈስ ቅዱስ ኣብ ንሓድሕድና እንታይ ይገብር? ምትእስሳር ይገብር ማለት እዩ። ኣምላኽ ይመስገን። ናብ ሓደ ዓይነት ዕላማ። ሕጂ ኣብቲ ሓድነት ክንሓስብ ከለና ብዙሕ ግዜ ዩኒቲ ኢን ዳይቨርሲቲ፣ እግዚኣብሔር እንታይ ዝኣምን? ከምዚ ዩኒቲ ክንብል ከላ ዩኒፎርሚቲ ማለት ኣይኮነን። ኩላትናስ ሓደ ክንመስል ኣይኮናን። ኦፍ ኮርስ ንምስሊ ወዲ የሱስ ክርስቶስ ክንመስል ተጸዊዕና ናብ ምስሊ ወዲ የሱስ ክርስቶስ ኢና ንልወጥ ማለት እዩ። ግናኸ ነፍሲ ወከፍ ሰብ ግን ናቱ ዝኾነ ባህሪ ኣለዎ፣ ናቱ ዝኾነ ዝንባሌ ኣለዎ፣ ናቱ ዝኾነ ምሻሎ ደዓዞ ወይ ከላይ ዝሕዞ ነገር ኣሎ። ኣብ ምንታይ ኢና ንራኸብ? ኣብ ምንታይ ኢና ዩኒፋይድ ንኸውን? ግን ድሕሪ ኢልና ግን ኣብ ዕላማ ሓድነት ይህልወና ማለት እዩ። ኣምላኽ ይመስገን። ሓደ ዕላማ ንኸይድ፣ ንሱ ኸዓ ንምንታይ ማለት እዩ? ንኽብሪ እግዚኣብሔር እንዓይ ሰባት ንኸውን ማለት እዩ። ኣምላኽ ይመስገን። እቲ ካልኣይ ከኣ ኣብ ቪዥን ከኣ ማለት እዩ። ኣምላኽ ይመስገን። እቲ ክንወቕዖ እንደሊ ጎል ወይ ከላይ እቲ ክንሃርሞ እንደሊ ጎል ከኣ በዚ ቢልና ብዝተፈላለየ ቢልና ንሓንቲ ታርጌት ንፈላን ኩሉ ግዜ እንታይ ንገብር ማለት እዩ? ንቕድሚት እንግስግስ ዓይነት ሰባት ንኸውን ማለት እዩ። ኣምላኽ ይመስገን። ሕጂ ኣብ ማሕበር ሓደ ሓደ ግዜ ሰባት ልክዕ ከምቲ ንስኻ ዝሓሰብካዮ ስለ ዘይሓሰቡ ናይ ኣምላኽ ነገር ይሓስቡ ኣለዉ ማለት ኣይኮነን። ኦፍ ኮርስ ንሱ ስሩ ታይም እንዳመፀ ዝመፅእ እዩ። ሓደ ሓሳብ ክህልወኩም ብኩሉ ሓደ ክትሓስቡ ተባሂሉ ተፃሒፍልና ኣሎ። ኣምላኽ ይመስገን። ግናኸ ንሱ እንዳመፀ ዝመፅእ እዩ። ግናኸ እቲ ዩኒቲ፣ እቲ ኦርጋኒክ ዩኒቲ ምስ ረኸብና እንረኽቦ ዩኒቲ ግን ኣምላኽ ይመስገን ናይ ፐርፐዝ ዩኒቲ ኣለና። ኣምላኽ ይመስገን። እንደገና ኸዓ ናይ ቪዥን ዩኒቲ ኣሎና ማለት እግዚኣብሔር ይመስገን። ስለዚ እቲ ብክርስቶስ ዝተገብረ ግብሪ ምድሓን ድማ በታ ህያው ማሕበር፣ በታ ማሕበር ህያውነት ዘልብስ መንፈስ ቅዱስ እግዚኣብሔር ይመስገን። ነቲ ኣብ ክርስቶስ የሱስ ዝተገብረ፣ ብክርስቶስ የሱስ ዝተገብረ ግብሪ ምድሓን ህያውነት ዘልብስ ወይ ከላ ናብ ኣፕሊኬሽን፣ ናብ ትግባሬ ዘምጽኦ መን እዩ? መንፈስ ቅዱስ እዩ። ኣምላኽ ይመስገን። ስለዚ ሕብረት ክንገብር ከለና መንፈስ ቅዱስ ኣብ ማእኸልና ብምሕዳር ግብርታቱ ይገብር። እግዚኣብሔር ይመስገን። ኣሜን። ናይ እግዚኣብሔር መንፈስ ኣብ መንጎና ኣሎ። ኣሜን። ናይ እግዚኣብሔር መንፈስ ኣብ ማእከልና ማሕደር ገይሩ ኣሎ። ሕልፍ ሕልፍ ኢለ እየ ክርእየን እየ። እግዚኣብሔር ይመስገን። ማሕደሩ ስለ ዝኾነት መንፈስ ቅዱስ ማሕበሩ ህይወት ኣምላኽ ይዘራላ። ኣሜን። ህይወት ኣምላኽ ኩሉ ግዜ ናይ እግዚኣብሔር መንፈስ ኣብ ዘለዎ ኣብኡ ሓርነት ኣሎ ይብለና ቃል እግዚኣብሔር። ስለዚ ካብቲ ንኣምላኽ ዘየኽብር ዘበለ ኩሉ ሓራ እናወፀት ናይ እግዚኣብሔር ማሕበር ናይ ክርስቶስ ባህሪ እንዳተላበሰት ክትከይድ ወይ ከላይ ናይ ክርስቶስ ህይወት ኣብታ ማሕበር እንዳተጋህደ ክኸይድ ኦረዲ ዝተፈጸመ እዩ። ኣብ መስቀል እግዚኣብሔር ይመስገን ናይ እግዚኣብሔር መንፈስ ይገብር ይዓዪ ማለት እዩ። ኣምላኽ ይመስገን። ሓደ እቲ ነዚ ዝግለጸሉ መንገዲ እንድሕር ኢልና ኣብ ገላትያ 5:22፣ 23 እቲ ብዛዕባ እቲ ፍረ መንፈስ ክዛረብ ከሎ እቲ ፍረ መንፈስ ግና ኢሉ ፍቕሪ፣ ዓቕሊ፣ ህድኣት፣ ይኣኽለኒ ምባል ገለ እናበለ ይዝርዝሮ ማለት እዩ። ኣብኡ ትሽዓተ ፍረ መንፈስ ዘርዚሩ ኣሎ ማለት እዩ። ኣምላኽ ይመስገን። እዚ እንታይ ይገብሮ? ኣብ ማሕበሩ ህያው እንዳገብሮ ብውልቂ እዚ ባህርያት እዚ እናተራእየ ኸይድ ማለት እዩ። ኣምላኽ ይመስገን። እታ ማሕበር በዚ ፍረ እዚ እናዕበየት ትኸይድ። እግዚኣብሔር ይመስገን። ኣብ ካልኣይ ቆሮንጦስ 2:15፣ 16 ክዛረብ ከሎ ንሕና መኣዛ ክርስቶስ ከም ዝኾንና፣ ንሕና ሽታ ክርስቶስ ከም ዝኾንና እዩ ዝነግረና። እግዚኣብሔር ይመስገን። ኣብ ሮሜ 5:17 እቶም ትርፊ ጸጋን ውህበት ጽድቅን ዝተቐበሉ ኸዓ ብህይወት ኣዝዮም ብዙሕ ክገዝኡ እዮም ይብለና ኣምላኽ። እቲ ኮር ኣይድያ እንታይ እዩ? እታ ማሕበር ኣምላኽሲ ህይወት ኣምላኽ ትሽትት ትኸውን ማለት እዩ። ኣምላኽ ይመስገን። ኣሜን። መኣዛ ክርስቶስ፣ ሽታ ክርስቶስ ይህልዋ። እግዚኣብሔር ይመስገን። ሰብ መጺኡሲ ካብቲ ካልእ ኣኼባታት ፍልይ ዝበለ ነገር ምዃኑ ናይ ኣምላኽ ድምፂ ወይ ከላይ ናይ ኣምላኽ ሽታ ዘሸትተላ ቦታ ትኸውን ማለት እዩ። መኣዛ ክርስቶስ ኣብታ ማሕበር እንዳተጋህደ ይኸይድ። እግዚኣብሔር ይመስገን። ሰብ ክመጽእ ከሎ ኣብ መንጎና ኤቤኔዘር ሲ እዚኦም ዝሽትቱ ክብለና ጽቡቅ እዩ። ፍቕሪ ፍቕሪ እዮም ዝሽትቱ። ኣሜን ኣሜን ዶ? እግዚኣብሔር ይመስገን። ስለዚ እቲ ፍረ እንታይ እንዳኾነ ይኸይድ? ናይ እግዚኣብሔር መንፈስ ኣብ ማእከልና እንዳተመቸኦ ክዓዪ ከሎ እግዚኣብሔር ይመስገን ግብርታቱ ክገብር ከሎ እንታይ እንዳገበረልና ይኸይድ ማለት እዩ? ናብቲ ፍረ መንፈስ እንዳእተወና ይኸይድ። ናይ ክርስቶስ የሱስ መኣዛ ኣብ መንጎና እንዳወፀ ይኸይድ። ሽታ ክርስቶስ እንዳወፀ ይኸይድ። ክንምስክር ከለና እግዚኣብሔር ይመስገን ኦልሬዲ ብዓይኖም ክሪእዎ ስለ ዝጅምሩ ክንምስክር ከለና ሲ ኣብ ሰባት ርትዒ ይኸውን ማለት እዩ። ኣምላኽ ይመስገን። መንፈስ ቅዱስ ንማሕበሩ ሓይሊ የዕጥቕ። ኣሜን። ጎይታና የሱስ ክርስቶስ ዝበላ ማሕበረይ ስርታ እያ ምስ በለ ሲ ቅድሚ ምኻዱ ኸዓ ካልኣይቲ ምስኣ ሕድሪ ወሲኽላ ማለት እዩ። ሓይሊ ክሳብ ትቕበሉ ካብ የሩሳሌም እንታይ ከይትኾኑ ኢሉ? ከይትወጹ ኢሉ። እግዚኣብሔር ይመስገን። ግብረ ሃዋርያት 1:8። እንደገና እታ ዮሃንስ 14:12 ዘላ፣ ኣነ ምስ ካብቲ ኣነ ዝገበርክዎ ንላዕሊ ክትገብሩ ኢኹም ኢሎም። መንፈስ ቅዱስ ምስ መጸ ካብኡ ንላዕሊ። ስለዚ እግዚኣብሔር ይመስገን፣ ናይ እግዚኣብሔር መንፈስ ግቡእ ቦትኡ ኣብ ማሕበር እናሓዘ ክኸይድ ከሎ፣ መንፈስ እግዚኣብሔር ጆ ክኸይድ ከሎ፣ እግዚኣብሔር ይመስገን፣ እቲ ንዕኡ ዝዕንቅፍ፣ ዘጉሂ ወይ ከላይ ባህ ዘየብሎ ኣትሞስፌር እንዳወፀ ክኸይድ ከሎ፣ ናይ እግዚኣብሔር መንፈስ ብሓይሊ ይመላለስ እሞ ኣምላኽ ይመስገን ግብርታቱ ይገብር፣ ንማሕበሩ ኸዓ ብሓይሊ የዕጥቓ። እግዚኣብሔር ይመስገን። ኣሜን። ብሓይሊ ንውፃእ ዶ? ንውፃእ ዶ? መንፈስ ቅዱስ ባህ ዘየብሎ ዘበለ ኩሉ እናኣለና እግዚኣብሔር ይመስገን ምስ መንፈስ ቅዱስ ግዜ ሕልፍ ኢና። እግዚኣብሔር ይመስገን። ነቲ ናይ ጎይታ ምርሒት ድማ ንቑሓት ክንከውን ይገብረና። ጎይታ ዝሃበና ኮሚሽን ኣሎ፣ ጎይታ ዝበለና ነገራት ኣሎ፣ ጎይታ ክንኮኖ ዝኣዘዘና ትእዛዝ ኣሎ። ዓብዪ ተልእኾ ሂብና ኣሎ፣ ዓብዪ ትእዛዝ ሂብና ኣሎ። ኣምላኽ ይመስገን። ስለዚ ነቲ ናይ ጎይታ ምርሒት እንታይ ክንከውን ይገብረና? ኣዚና ንቑሓት ክንከውን ይገብረና። እግዚኣብሔር ይመስገን። ኣሜን። መንፈስ ቅዱስ እንዳተመቸኦ ከብል ከሎ፣ ናይ እግዚኣብሔር መንፈስ ብሓይሊ ዝንቀሳቐሰላ ቤተክርስትያን ናይ ክርስቶስ ተልእኾ ንክትፍጽም ኩሉ ግዜ ትወጽእ ቤተክርስትያን እያ ትኸውን። ኣይኮነን? ግብረ ሃዋርያት ምዕራፍ 2 እንድሕር ሪእና ክሳብ መዓልቲ 50 within the four walls፣ ኣብቲ ኣርባዕተ መናድቕ ተማዊቕና ኣለና፣ ጽቡቕ ኣለና፣ በቃ እዚኦም ኣይሁድ ጥራይ ኣይምጽና። እዚ መንፈስ ቅዱስ ምስ መጸኒ ግን እግዚኣብሔር ይመስገን እንታይ ኮይኑ? ኮፍ ምባል የለን። ክድርኾም ጀሚሩ። እግዚኣብሔር ይመስገን። ኣሜን። መንፈስ ቅዱስ ንዕዮ እዩ ዝመጽእ። ኣሜን። መንፈስ ቅዱስ ንስራሕ እዩ ዝመጽእ። ስለዚ እግዚኣብሔር ይመስገን፣ ናይ እግዚኣብሔር መንፈስ ሓደ፣ ናይ እግዚኣብሔር መንፈስ ክመጽእ ከሎ ንዕዮ ይድርኸና እዩ። ካልኣይ ንዕዮ ናይ እግዚኣብሔር መጀመርያ ብምርዳእ ብምስትውዓል እንድጅመር፣ ኣብ ኣእምሮኻ ተረዲእካ ስለ ወንጌል ክትወጽእ ከለኻ፣ ስለ ወንጌል ክትምስክር ክትጅምር ከለኻ፣ ፍሉይ ዝኾነ ናይ መንፈስ ቅዱስ ሓጎስ ኣብ ልብኻ ይፈስስ እዩ። ኣሜን። መንፈስ ቅዱስ እንታይ ይገብረካ እዩ? የዳልወካ እዩ። ኣምላኽ ይመስገን። ንዓብዪ ዕዮ የዳልወካ እዩ። እግዚኣብሔር ይባረኽ። ኣሜን። ኩላትና ክንምስክር ተጸዊዕና ኢና። ኩላትና ወንጌላውያን ከይንኸውን ንኽእል ኢና። ግናኸ እግዚኣብሔር ይመስገን ንዓብዪ ዕዮ ትዳሎ ትደሊ ዲኻ? ውጻእ፣ መስክር፣ ንገር። እግዚኣብሔር ይመስገን። መንፈስ ቅዱስ ንልብኻ ብሓጎስ ክመልኦ እዩ። ንዓብዪ ዕዮ እንታይ እንዳገበረካ ክኸይድ እዩ? ቅብኣቱ እንዳለቐቐልካ፣ እንዳፍሰሰልካ፣ ነቲ ዝዓለመልካ ወንጌላዊ ተኾንካ፣ ብሓይሊ ተገልግል ወንጌላዊ እንዳኾንካ ትወጽእ። እንድሕር ካልእ ኦፊስስ ኮይኑ ኣብ ጸጋኻ፣ ከምኡ ብሓይሊ እተገልግል ዓይነት ሰብ ገይሩ ይሰርሓካ ማለት። እግዚኣብሔር ይመስገን። ስለዚ ንቑሓት ክንከውን ይገብረና። እግዚኣብሔር ይመስገን። ማሕደር መንፈስ ቅዱስ ክንብል ከለና ማሕደር ጎይታ፣ ሮሜ ምዕራፍ 8 ካብ 9 እንድሕር ስጋብ 10 እንድሕር ሪኢኹሞ፣ ኣብቲ መንፈስ ጎይታ ዘለዎ ክብል ጸኒሑ ድሕሪኡ፣ ብክርስቶስ እንተሊና እንዳበለ ንክልቲአን እንታይ እንዳገበረ እዩ ዝጥቀመለን? ኢንተርቸንጀብሊ እንዳለዋወጠ ይጥቀመለን ማለት እዩ። ኣምላኽ ይመስገን። ስለዚ ንምንታይ ኢና ንቑሓት ንኸውን እንድሕር ኢልና፣ መንፈስ ኣምላኽ ኣብ ዘለዎ ኣብ ክርስቶስ ስለ ዘሎ ኣምላኽ ይመስገን። እቲ ዋጋና ዝኸፈለ፣ እቲ ዕዮና ዝሰርሐ፣ እቲ ክንገብሮ ዘለና ብሕጂ ክንኮኖ ዘለና ኩሉ ኣብ መስቀል ዝወደኦ ክርስቶስ ስለ ዘሎ ኣምላኽ ይመስገን። ንሱ ኣብ ማሕበርና ማግኒፋይ ክኸውን ከሎ ነገራት ኩሉ ኣብ ህይወትና ኣፕሊከብል እንዳኾነ ከም ዝኸይድ ነገረና። ኣምላኽ ይመስገን። ነቶም ቅዱሳን ህያባት እንዳሃበ የዕጥቖም። ኣሜን። እንታይ እንዳሃበ? ህያባት እንዳሃበ። ኣክቹዋሊ ኣብዚ ናብ ቆሮንቶስ ጥራይ ኣቢለ እምበር ኤፌሶን ምዕራፍ 4 ክልተ ዓይነት ጊፍትስ ይብሎ ማለት። እግዚኣብሔር ይመስገን። መንፈስ ቅዱስ ሰባት ይህበካ ማለት፣ ሰባት የውፅኣልካ ማለት። እግዚኣብሔር ይመስገን። ከም ኤፌሶን ምዕራፍ 4፣ ምዕራፍ 12 ግብረ ሃዋርያት እንድሕር ሪእና ኸዓ ነፍሲ ወከፍ ከከም ዘድልዮ ገይሩ እንታይ ይገብሮም? ሓደ መንፈስ እንታይ ይገብሮም ኢሉ? ኣብቲ ኣካላት ከም ዘድለዮ ገይሩ ሰርዖ ይብል። ኣምላኽ ይመስገን። ኣብቲ ኣካላት ይሰርዓና፣ እንደገና ኸዓ ከከም ዘድልየና ኸዓ ውህበት መንፈስ ቅዱስ ይህበና ማለት። እግዚኣብሔር ይመስገን። ስለዚ ህያባት እንዳሃበ የዕጥቐና። እግዚኣብሔር ይመስገን። ማሕደር መንፈስ ቅዱስ ስለ ዝኾንና ናብ ፍጹም ሕብረት ይመርሓና። ኣሜን። ፍጹም ዝኾነ ሕብረት። ግብረ ሃዋርያት እንድሕር ሪእናሲ ከምዚ በቃ ገለ ጌርካ ዘበልካዮምስ they were gelled together። ኣሜን። ብጣዕሚ እንታይ ዝኾኑ ነይሮም? ዝተጣበቑ ነይሮም። እግዚኣብሔር ይባረኽ። ናተይ ዝብሎ ነገር ክሳብ ዘይብሎም ኮይኖም ኩሉ ግዜ ዝብልዎ ነገር እንታይ ነይሩ? ኣነ ኣይኮነን ዝብሉ ነይሮም፣ ንሕና ይብሉ ነይሮም። ኣሜን ኣሜን ዶ ክሰምዕ? ሃሌሉያ። ንሕና ክንብል መታን ክንክእል ናብ ፍጹም ዝኾነ ሓድነት እግዚኣብሔር ይመስገን፣ ናብ ፍጹም ዝኾነ ምጥባቕ ክንመጽእ እግዚኣብሔር ይመስገን። ዘለዎም ዘበለ ኩሉ እናሸጡ ኣብ እግሪ ሃዋርያት የብርዎ፣ ብብርኪ ይነብሩ ከም ዝነበሩ፣ ዝገብርዎ ዘበለ ኩሉ ከዓ ንሕና ይብሉ ከም ዝነበሩ ኣብኡ ንርኢ ማለት። እግዚኣብሔር ይመስገን። ስለዚ ማሕደር መንፈስ ቅዱስ ስለ ዝኾነት ናብ ፍጹም ሕብረት ይመርሓ። ናይ መወዳእታ መንፈስ ቅዱስ ንማሕበሩ እንታይ ይገብራ? ይቕድሳ። ኣሜን። ሃሌሉያ። ይቕድሳ። እቲ ምቕዳስ ዝብል ክልተ ነገር እዩ ዘመልክተና፣ ኣይኮነን ድዩ? ሓደ ነንግዜኡ ካብ ሓጢኣት እንዳርሓቕና ምኻድ ማለት እዩ። ኣሜን። ቀዳማይ ቆሮንቶስ ኣቐዲምና ርኢና ነርና። ካልኣይ ከኣ ይቕድሰና ክንብል ከለና ሲ ነቲ ኣምላኽ ዝሓሰበልና ነገር ሲ ይፈልየና መንፈስ ቅዱስ። ኣሜን። ጎይታና የሱስ ክርስቶስ ሲ ንሳቶም ስለይ መታን ርእሶም ክቕድሱ ነንመዓልቲ እንታይ ይገብር ኣለኹ ኢሉ? ርእሰይ ይቕድስ ኣለኹ። ጎይታና የሱስ ክርስቶስ ሓጢኣት ዶ ገይሩ ይፈልጥ? ገይሩ ይፈልጥ ድዩ ጎይታና የሱስ ክርስቶስ? ስለዚ ነንመዓልቲ ርእሰይ ይቕድስ ኣለኹ ክብል ከሎ ሲ ካብ ሓጢኣት ይፍለ ኣለኹ ድዩ ዝብል ዘሎ? ኖ፣ ኣይኮነን። ጎይታና የሱስ ክርስቶስ ዝተወለደ ቆልዓ ብዘመን ቁልዕነቱ ከሎ ኣብ ትሕቲ መገብትን ሰብ ሕድርን እዩ ዝኸውን። ስለዚ ኣብ ትሕቲ ካስተዲ ናይ መን ነይሩ? ናይ ኣዲኡ ነይሩ፣ ኣይኮነን ድዩ? ትሩ ታይም ኣብቲ ናይ ኣቦ ነገር ክኸውን ምስ ጀመረ ኣብቲ ናይ ኣቦይ ክኸውን ከም ዘለን ዶ ኣይትፈልጥን ኢኺ ኢልዋ። እንታይ ማለት እዩ? I have a mission እዩ ዘሎ ኣምላኽ። ዕላማ ኣለኒ፣ ስራሕ ኣለኒ፣ እግዚኣብሔር ይመስገን። ዕላማ ኣለካ፣ ዕላማ ኣለኪ። ኣሜን ኣሜን ዶ ክሰምዕ? ኣብዚ ክንባወቕ ኣይኮናን መጺና። እግዚኣብሔር ንነፍሲ ወከፍና ዝሃቦ ዕላማ ኣሎ፣ እግዚኣብሔር ይመስገን። ነፍሲ ወከፍና ዝጸዋዓልና ጻውዒት ኣሎ፣ እግዚኣብሔር ይመስገን። ንዑ ክንጥምት ይግባኣና እዩ። ስለዚ ኣምላኽ ይመስገን፣ ንዑ ክትዕጠቕ ሎሚ ኣለኻ ኣብዚ፣ እግዚኣብሔር ይመስገን። ብመጠን ዝዓጠቕካዮ ግን እንታይ ክትከውን? መንፈስ ቅዱስ እንታይ ክገብረካ ይደሊ? ክፈልየካ ይደሊ። ኣምላኽ ይመስገን። ቅጽል ኣቢሉ ሽዑ ኣቲ ሰበይቲ ምሳኸ እንታይ ኣለኒ? ረይዎ ደረጃ ማለት እዩ። ፓርትልስ እባ ፍቐድለይ ዝብላ ዘሎ። እታ መውረርያስ ቁርባ እንታይ ግበርያ? ኣንዋሕ ኣቢልኪ ዘርግሕያ። ድሕሪኡ ግን ኖ ሞር መውረርያ፣ ግደፍኒ ኢልዋ። ድሕሪ ምሳኸ እንታይ ኣለኒ? ድሕሪኡ ፋይናሊ ግን ሙሉእ ብሙሉእ ናብቲ ዕዮ ምስ ተዋህበ ኣቦይ፣ ኣሕዋተይን ኣደይን ኣሕዋተይን እዞም ንቓል ኣምላኽ ክሰምዑ እዮም ኢሉ። ኣምላኽ ይመስገን። ሙሉእ ብሙሉእ ኣብቲ ናይ እግዚኣብሔር ዕዮ ርእሱ ኣሶሽየት ገይሩ እንታይ ይገብር ነይሩ? ነንመዓልቲ ርእሱ ነቲ ዕዮ እንታይ ይገብር ነይሩ? ይቕድስ ነይሩ። እግዚኣብሔር ይመስገን። ኣሜን። ሎሚ ኸዓ እግዚኣብሔር ይመስገን፣ ናይ እግዚኣብሔር መንፈስ ናብ ዕዮና ከእትወና ይደሊ ኣሎ። ነፍሲ ወከፍ ሰብ ኣብቲ እግዚኣብሔር ኣካላት ገይሩ ክሰርዖ ከሎስ፣ ኣብቲ ኣካላት ከእትወና ከሎሲ ምናልባት ኣየስተውዓልናያን እንዳ ከይንኸውን እምበር ኢድ ምዃንና ምናልባት ኣይረኣናዮን ክኸውን ይኽእል እዩ፣ ወይ ዓይኒ ምዃንና ኣይረኣናዮን ክንከውን ንኽእል ኢና። ኦረዲ ግን እንታይ ኢና? ኣካላት ኢና። እስኪ ኢማጂን ግበርዎ፣ ሰኣልዎ። ኣብቲ ስጋ ክርስቶስ ናተይ ተራ እንታይ እዩ በሉ። ኣነስ ዓይኒ ድየ፣ እዝኒ ድየ፣ ኣፍንጫ ድየ፣ ኣፍ ድየ፣ እንታይ እየ እስኪ በሉ። እግዚኣብሔር ይመስገን። ምኽንያቱ እንታይ ገይርና ኣሎ? መንፈስ ቅዱስ ወሲዱ ኣካል ስጋ ክርስቶስ ክንከውን እንታይ ገይርና እዩ? ሓደ መንፈስ ተጠሚቕና ኢና፣ ሓደ መንፈስ ከዓ ሰቲና ኢና ብለና። ኣምላኽ ይመስገን። ነቲ ግብሪ ኣገልግሎት ብኡ ክንነቅሕ ኢሉ እዩ ኣብኡ እንታይ ገይርና? ሰኹዒና ማለት። እግዚኣብሔር ይመስገን። እተሰኹዓናሉ ምስኳዕ ግን እንታይ እዩ? መን እዩ ዝምህረና? መን ዘርእየና ማለት እዩ? ናብኡ ዝቕድሰና፣ ናብኡ ዝፈልየና መን እዩ? መንፈስ ቅዱስ እዩ። ኩሉ ግዜ ግን ክንሓቶ ይደሊ። ፓሲቭ ክንከውን የብልናን ማለት እዩ። ኣምላኽ ተራይስ እንታይ እዩ? ኣብ ቤት ኣምላኽ ሃጓፋት ይረኣየካ ኣሎ? ሜይቢ ንዑ ጸዊዕካ ክኸውን እግዚኣብሔር። ተስእ፣ ምስ ኣገልገልቲ ተዘራረብ፣ ዕዮኻ መልእ። ኣሜን። ምናልባት ኣብ ልብኻ ዝድርኸካ ኣሎ። ምኽሪ እንድሕር ዳ ደሊኻ ኣምላኽ ይመስገን፣ ምጻእ፣ ምጺ። እግዚኣብሔር ይመስገን። ስለዚ መንፈስ ቅዱስ ግን ይደሊ እዩ። እንታይ ገብረና እዩ? ነናብቲ ዕዮና ይፈልየና እዩ እሞ ኣምላኽ ይመስገን። ናብኡ ገጽና ክንጎይ ኣምላኽ ይደሊ። እግዚኣብሔር ይመስገን። ኣብዚ ክኣኽለኒ፣ እስኪ ክንጽሊ ኢና። ሃሌሉያ። የሱስ ወዲ ኣምላኽ እዩ።